ሰላምኩም ብዝሕ ይበለለይ ተኸታተልቲ ናይዛ ቻነል። እዛ ቻነል ቤት ደስታ ትብል ቻነል እያ። ኣብዚኣ መፂኹም ሓደ ሓደ ኣገዳሲ ነገራት ተማሂርኩም ክትወፁ ደስ ይብለኒ። ማለት ንሂወትኩም ዝጠቕመኩም ነገር ወሲድኩም ደስ ይብለኒ። ካብዚ ኣነ ዝብሎ ወይ ዝዛረቦ ወይ ዝህቦ ሓሳባት ካኒ ወላ ሓደ ሰብ ዝኸውን፣ ንሓደ ሰብ እውን ሂወቱ እንተ ደኣ ተመዓራሪ ወይ ከዓ ንሂወቱ ዝጠቅም ነገር እንተረኺቡ ንዓይ ዓብዪ ሓጎስ እዩ ማለት እዩ። ሎማዓንቲ ሂወት ኣኽፊሉ ንዝነበረ ዓይነት መድሃኒት ካብዚኣ ዝነግረኩም ሎማዓንቲ ብዙሕ ነገር ክትመሃሩ ኢኹም ኢለ ይሓስብ። ንዓኹም እንተዘይጠቒማትኩም ከዓኒ ንመሓዙትኩም ወይ ኣብ ጎረቤትኩም ዘሎ ሰብ ክትጠቅም ትኽእል እያ ካብ ዝብል ሓሳብ እዩ። ንሱ ከዓ ናይ ኣለርጂ መድሃኒት ማለት እዩ። ቅድሚ ሕጂ ኣነ ኣለርጂ ኣለኒ፣ ኣፍንጫይ፣ ዓይነይ ገለ ብጣዕሚ እዩ ዘሸግረኒ። ካብኡ ናይ ዓይኒ ዝተፈላለዩ መድሃኒታት ወሲደ ኣይጠቐመንን። ሓደ መዓልቲ ሽዑ እቲ ሓኪም እንታይ ይብለንስ፣ ምናልባት ምስዚ ናይ ኣፍንጫኺን ዓይንኽን ክልቲኡ ስለ ዝተሓሓዝ ከኒና ፈትኒ፣ ከኒና ናይ ኣለርጂ ፈትኒ፣ ናብ ሓኪም ከመኺዲ ከኒና ናይ ኣለርጂ ኣዝዝለይ በልያ ገለ ኢሉኒ። ናፍታ ኖርማል ሓኪም ማለት እዩ። ካብቲ ናይ ዓይኒ ሓኪም ስ ናፍታ ኖርማል ናይ ኩሉ ኣካላት ዘርእዩ ሓኪም ናብኣ ከይደ። ንሳ ሽዑኡ ኣዚዛትለይ ማለት እዩ። ከኒና ኣዚዛትለይ፣ ናይ ኣለርጂ ከኒና ክበልዖ ጀሚረ። ሕጂ ልክዕ መድሃኒት ኣነ ዝኾነ ከምዚ እቲ ዘለኒ ቪታሚናት ዝወስዶ ኩሉ ንግሆ እየ ዝወስዶ ብሓንሳብ ማለት እዩ። ሕጂ ምስኡ ገይረ ከዓ እቲ ናይ ኣለርጂ ከዓ ምስ ዘሎ ቪታሚነይ ገይረ ይበልዖ። ኣብቲ ግዜ እቲ ይመሃረ ነይረ፣ ክላስ እየ ዝኸይድ ነይረ። ኣብኡ እንዳኸድኩ ከለኹ በቃ ብጣዕሚ ድቃስ ይመፀኒ። ክመፅእ ክኸይድ ዋላ ኣብ ክላስ ብጣዕሚ ይታኸስ፣ ቡና ብዙሕ ግዜ ይሰቲ ግን ኣይጠቕመንን። ካብኡ ሓደ መዓልቲ ካብ ቤት ትምህርቲ ተፈዲሰ ንገዛ እንዳተመለስኩ ከለኹ መኪና እንዳመራሕኩ ከለኹ ማለት እዩ ደቂሰ። በቃ ደቂሰ ካብዚ ናተይ መስመር ወፅየ ናብቲ ሓደ መስመር ከይደ። ኣጋጣሚ እቲ ብኣንጻረይ ክመፅእ ዝፀንሐ ሰብ ርሑቕ ከሎ ቢብ እንተዘየብለለይ ነይሩ ምተጋጨና ነይርና ማለት እዩ። ንሱ ርኢን ስለ ዝረኣየኒ ግን ክሰግር ከለኹ ናብቲ ናቱ መስመር ድምፂ መኪና፣ ድምፂ ናይ ቢብ ምስ ኣበለለይ ማለት እዩ። ብጣዕሚ ሰንቢደ ሽዑ ናብ ቦታይ ተመሊሰ ከይደ ማለት እዩ። ሶ ክሳብ ክንድዚ ንሂወተይ ኣብ ሓደጋ ዘእቱ ዓይነት መድሃኒት እዩ ነይሩ። ኩሉ ግዜ ንገብሮ ሓደ ጌጋ ኣሎ ካባይ ጀሚርካ ማለት እዩ። መድሃኒት ክወሃበና ከሎ ከነንብቦ ኣለና ማለት እዩ። ኣብቲ ክስታይ ኣቲና ከነንብቦ ኣለና። ቀዳማይ ነገር ከነንብቦ እንድሕር ዘይከኣልና ከዓኒ ነቲኦም ፋርማሲስት ክህቡና ከለዉ መዓሰይ ግዜ ክንወስዶ ኣለና፣ ቅድሚ መግቢ ድዩ ድሕሪ መግቢ፣ ንግሆ ድዩ ምሸት፣ ባዕልና ክንሓቶም ኣለና። ምክንያቱ ኣነ ብዙሕ ግዜ ከም ዘስተውዓልኩሎም ኣብ ኤርትራን ኣብዚ ኤሮጳን ዘለዉ ፋርማሲስት ብጣዕሚ ዝተፈላለዩ እዮም። ኣብ ኤርትራ ዝኾነ መድሃኒት ክወሃበካ ከሎ በቃ ተጠንቂቖም እዮም ዝነግሩኻ። እዚ ድሕሪ መግቢ ክትበልዖ ኣለካ፣ እዚ ከዓኒ ድሕሪ መግቢ፣ እዚ ንግሆ፣ እዚ ምሸት፣ እዚ ገለ ኢሎም ኩሉ ይገልፁልካ እዮም። ኣብዚ ብዙሕ ከምኡ ሪአ ኣይፈልጥን፣ ንዓይ ኣጋጠመንን። በቃ እሰ ኢሎም እዮም ዝህቡኻ ወይ ንግሆ ምሸት። ሓደ ሓደ ኸ ይፈላለዩ ኸ ክኾኑ ካብ ሰብ ናብ ሰብ። ኤኒወይ ንዓይ ክትበኒ ከላ እታ ሓኪም ንግሆ ድየ ክወስዶ ምሸት፣ እንታይ ሳይድ ኢፌክት ኣለዎ ወይ ገለ ኣይነገረትንን ማለት እዩ። ካብኡ ወሲደዮ እተን መድሃኒት ተወዲአን። እንተዘይውዳእ ነይረን ስለ ዘይፈለጥኩ ስቕ ኢለ ምቐፀልኩ ነይረ። ድሓር እንታይ ኢለ እቲ መድሃኒት ብዙሕ ለውጢ ስለ ዘይገበረለይ ኣብ ዓይነይ ዋላ ኣፍንጫይ ኣለርጂ ኣይቀፀልኮን፣ ኣቋሪፀዮ። ድሕሪ ገለ መዓልታት ከምዚ ኣብ ዩቲዩብ ዝኾነ ነገር እንዳረኣኹ ከለኹ ናይ እዚኣ ዞማይ ቻነል ተቕርብ ጓል ቤሉል፣ ናይ ቤሉል ኣብ ናታ ቪድዮ ሓንቲ ቪድዮ ይርኢ ኣለኹስ በቃ ከምዚ ልክዕ ከም ናተይ ማለት እዩ። ናይ ኣለርጂ መድሃኒት ወሲዳስ በቃ ከምዚ ምሽ ክደኽማ ክትድቅስ ሓንጎላ ኣብ ዩቲዩብ ላይፍ ኣትያ ከላ ከምዚ ሓሳባታ ከተቋርፅ ጠጠው ክትብል ገለ ጀሚረ ገለ ኢላ እያ ትዛረብ እታ ጓል። እታ ስእሊ ናይታ ቪድዮ ኣብዚ ክገብረልኩም እየ። ኣብኣ ኣቲኹም ረኣይዋ ኣፍታ ናታ ማለት እዩ ከመይ ከም ዝነበረት ኩነታት። ኣብኣ ምስ ሰማዕክዋ ሽዑኡ በቃ እስከ ናተይ ሓሊፉ እዩ ኦሬዲ እግዚኣብሔር ኣድሒንኒ ኣሎ። ግን እዛ ኢንፎርሜሽን እዚኣ ሓበሬታ እዚኣ ንብዙሓት ሰባት ክትጠቅም ትኽእል እያ ኢለ ስለ ዝሓሰብኩ ንዓኹም ሼር ይገብረኩም ኣለኹ። ሶ እቲ ናይ ኣለርጂ መድሃኒት ጥራይ ዘይኮነ ሕጂ ፎካስ ክትገብሩ ከለኹም ዝኾነ መድሃኒት ክወሃበኩም ከሎ ኣጥቢቕኩም ክትሓቱ ኣለኩም። መዓስ ክወስዶ ኣለኒ፣ ቅድሚ መግቢ ድዩ ድሕሪ መግቢ፣ ባዕሎም እንተዘይነጊሮምና ባዕልና ክንሓቶም ኣለና። እንተኽኢልና ከዓ ባዕልና እንተንቢብናዮ ከዓ ዝበለፀ ማለት እዩ። ሶ ናይ ሎማዓንቲ መደብ እዚኣ ትመስል ነይራ። ኣብ ዝቕፅል ብኻልእ ትሕዝቶ ክንራኸብ ኢና። ፎሎው ዘይገበርኩም ፎሎው ክትገብሩኒ ይምሕፀነኩም። ሰሰናዩ። ቻው።